ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ክትህልዋ ተስፋ ገብር። ሎማዓንቲ ከዓ ብኻልእ ፋሽን ቪድዮ መፂአክን ኣለኹ። ስፕሪንግ ፋሽን ቪድዮ ማለት እዩ። እንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ዩቱበይ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ኮመንት፣ ላይክ፣ ሸር ትገብራለይ ከዓ ብጣዕሚ እየ ደመስግነክን፣ የቐንየለይ። ሕጂ እንዳረኣኽንኦ ከለኽን ከይረሳዕኽንኦ ከለኽን ከዓ ላይክ ግበራ። ሕጂ ክንጅምሮ ኢና ማለት እዩ። መጀመርያ ብኣክሰሰሪስ ክንጅምር ኢና። ከምቲ ዝበልኩኽን እዚ ጁሪታት እዚ ኣነ ዝገብሮ ዘለኹ እዚ ዓቢ ዓቢ ማለት እዩ፣ ቻንኪ ስቲል ኣብ ፋሽን እዩ ዘሎ ማለት እዩ። ከምዚታት ዝኾነ ዓይነት ማለት እዩ። ከምዚ እዚ ብዛዕባ ንገብሮ እዚ ናይ እዝኒ ዓቢ ኩሉ ግዜ ትሪኣኒ ኣብዚ ዩቱብ ዝገብሮ ናይ ክሳድ ዓቢ ከምዚ ማለት እዩ። እዚ ግን ወላ ኣነ ፋሽን ኣይኹን ኩሉ ግዜ ማለት ኣዘንጥ ስለ ዘብለካ ዕብይ ዕብይ ዝበለ ናይ እዝኒ ብጣዕሚ እየ ዝፈቱ። ወላ ፋሽን ይውደቕ ገብሮ እየ ማለት እዩ። ግን ካብ መጠን ንላዕሊ ሕጂ ኣብዚ ሕጂ ግዜ እንድሕር ርኢኽንኦ እዚ ዓበይቲ ጁሪ ብጣዕሚ ፋሽን እዩ ዘሎ ማለት እዩ። ኣነ ከዓ ፋሽን ብጣዕሚ ስለ ዝፈቱ እዚ ክንደይ ግዜ ገይረ ኣለኹ ርኢኽና ኣለኽን፣ ዋላ እዚ ናይ እዝኒ ገለ ማለት እዩ። እቲ ኩሉ ግዜ ዝገብሮ እቲ እዚ ከምዚታት ኩሉ ግዜ እየ ዝገብር ማለት እዩ። ከምቲ ትፈልጦ ብጣዕሚ ጁሪ ስለ ዝፈቱ ወላ ሓንሳብ ምስ ገዛእናዮ ከዓ ንኩሉ ግዜ ማለት እዩ። ወላ ፋሽን ዓቢ ጁሪ ይውደቕ እዚ ብጣዕሚ ኣዘንጥ ኣብለካ ማለት እዩ። ከምዚ ዝንጥ ኢልካ ክዳን ጽቡቕ ከዲንካ ክትገብሮ ትኽእል። ከም ሲምፕል ከዓ ጂንስ ጌርካ ዋላ ካርጎ ገለ ጌርካ ከዓ ከምዚ ኩል ስትሪት ስታይል ጌርካ ከዓ ከምዚታት ትገብሮ ማለት እዩ። ብጣዕሚ ኣዘንጥ ኣብለካ፣ እሱ ፋሽን መፂኡ ኣሎ ማለት እዩ። ካልእ ከዓ ጫማ ከዓኒ ከምዛ ጫማ ማለት እዩ። እዚ ባሌ ፍላት፣ እዚ ፍላት ጫማ ሕጂ መብዛሕትኡ መሓዝተይ ኣነ ዝዝክረክን ኣብ ኣስመራ ማለት እዩ ኩላትና ንገብሮ ነበርና። እዚ ጫማ ከምዚ ታሕቲ ሓፂር ከምታት ማለት እዩ። ሕጂ ከዓ ፋሽን መፂኡ፣ እዚ ናተይ ሕጂ ናይ ቀደም ዝነበረኒ ዝገዛ ማለት እዩ። ቀይሕ ቀይሕ ስለ ዝፈቱ፣ እዚ ግን ሓድሽ ገዚአ እየ ማለት እዩ። ሲልቨር ከምታት ፋሽን መፂኡ ስለ ዘሎ መብዛሕትኽን ደቂ ኣስመራ መሓዝተይ ዝዝክረክን እዚ ኩላህና ከምዚ ንገብር ነርና ማለት እዩ። ከምዚ ፍላት ጫማ ማለት እዩ። ከምዚ ባሌ ፍላት ዝብልዎ ሕጂ ከምዚታት ብጣዕሚ ንገብር ነርና። ሕጂ ከምኡ ፋሽን መፂኡ ኣሎ ማለት እዩ። ኣነ ከዓ ፋሽን ስለ ዝፈቱ ኦልሬዲ ዝነበረኒ እዩ ዝቐይሕ ማለት እዩ። ሲልቨር ከዓኒ እሱ ገዚአ ማለት እዩ። ሓድሽ ኣይገበርኩዎን ዘለኹ። ከምታት ከዓ ሂል ከዓኒ እዚ ናይ ቀደም እዩ፣ ናይ ዛራ ቅድሚ ሕጂ ርኢኽንኦ ነርክን ትኾና ኢኽን። እዚ ስሊክ ባክ ከምዚ ጌርካ እዚ መእሰሪ ዘለዎ ብድሕሪት ማለት እዩ። ዋላ ተን ንኣሽቱ ሂል ዘለወን እዚ ኩሉ ፋሽን ዘሎ ሕጂ ኣብ ኣስመራ ንገብሮ ነበርና። ኩላትክን ትፈልጦ ፋሽን እንዳተዛወረ መፅእ ማለት እዩ። እንድሕር ኣስተውዒልክናሉ ማለት እዩ። መብዛሕትኡ ግዜ እዚታት ጫማታት ገለ ንገብሮ ነርና ኢና ኣብ ኣስመራ፣ ከምዚ ዊጥ ዝበለ ገለ ማለት እዩ፣ ዝመእሰሪ ዘለዎ ዋላ እዚ ዘርእየክን ዘለኹ። ካልእ ከዓኒ እዚ ከምዚ ኣዲዳስ ዓይነት ከዓኒ፣ እዚ ኣዲዳስ ኣይኮነን ግን ከምዚ ዓይነት ኣዲዳስ ከዓኒ፣ እቲ ኣዲዳስ ሽራጥ ሽራጥ ዘለዎ ኣዲዳስ ገዘል፣ ኣዲዳስ ሳምባ ዝበሃል፣ እሱ ከዓ ፋሽን መፂኡ ኣሎ። እዚ ሕጂ ከምኡ ድመሳሰል እዩ እምበር ኣዲዳስ ኣይኮነን። ሓድሽ ካብ ኖርድስትሮም ራክ ገዚአዮ ማለት እዩ። እቲ ሕብሪ ብጣዕሚ ፈትዮ። ኣዲዳስ ገዚእ ኢለ ከይደ ግን ኣዲዳስ ስለ ዘይረኸብኩ እዚ ምፅአ ማለት እዩ። ኣውትሌት ኣዲዳስ፣ ኣውትሌት ሞል ክኸይድ እየ ኣብዚ ዕረፍቲ ሕጂ ማለት እዩ፣ ዕረፍተይ ማለት እዩ። ኣብኡ እንድሕር ረኺበ እቲ ክስታይ ገዝኦ እየ ማለት እዩ። እቲ ብፍላይ እቲ ቀይሕ ኣዲዳስ ሽራጥ ሽራጥ ዘለዎ ሰለስተ እቲ ቀይሕ ብጣዕሚ ፋሽን እዩ ዘሎ። እንደገና ከዓ ቀይሕ ስለ ዝፈቱ ከዓኒ ዝኾነ ሕብሪ ክንገብር ንኽእል ኢና። እዚ ሕጂ እሱ ከዓኒ ክገዝኦ እየ ኣለኹ ማለት እዩ። እቲ ቀይሕ ብጣዕሚ ፈትየዮ። መብዛሕተን እዚ ኣብዚ ፋሽን ቪድዮ ገለ ክርኢ ከለኹ እቲ ቀይሕ ፈትዮ። እዚ ከዓ ብጣዕሚ ዘናጥ ሕብሪ ፍልይ ዝበለ ማለት እዩ። ምስ ዝኾነ ክንገብሮ ንኽእል ኢና። ብፍላይ ኣብዚ ስፕሪንግ ሳመር ከዓኒ ነዊሕ ክዳን ጌርና፣ ነዊሕ ስከርት ተደሊ ሓፂር ስከርት ጌርና፣ ብላዕሊ ዝኾነ ዓይነት ጃኬት፣ ፅቡቅ ጃኬት ማለት እዩ። ሲምፕል ጃኬት፣ ዋላ ጂንስ ጃኬት፣ ክራፕ ዝኾነ ብላዕሊ ጌርና፣ ዋላ ከምቲ ቅድሚ ሕጂ ዝደርኣኹኽን እዚ ናይ ፋሽን ኖቫ ቀይሕ እዚታት ማለት እዩ። እዚ ጃኬት ጌርና ገለ ማለት እዩ። ሲምፕል ዋላ እዚ ኦሬንጅ ጃኬት፣ ከምዚ ጃኬት፣ ከምዚታት ጃኬት ኣነ ብጣዕሚ እየ ዝፈቱ። ሲምፕል ክዳን ተኸዲንካ፣ እዚ ቅድሚ ሕጂ ኣርእየክን ነይረ ናይ ፋሽን ቪድዮ ክገብር ከለኹ ማለት እዩ። ሲምፕል ክዳን ተኸዲንካ ከምዚታት እንድሕር ብላዕሊ ውስኽ ኣቢልካሉ፣ ዋላ ሕጂ ከምዚ ክዳን ጸሊም ገይረ ዘለኹ፣ እዚ ጫማ ሕጂ ከርእየክን ጸናሕኩ ጌርና፣ እዚ ጃኬታት ንእሽተይ ብላዕሊ ክስታይ ተጌርካዮ፣ ሳንግላስ፣ እዚ ኦኪያለ እንድሕር ጌርካ፣ በቃ ካብ መጠን ንላዕሊ ዘኒጥካ ኣለኻ ማለት እዩ። ካልእ ከዓኒ ቦርሳታት ከዓ ከምቲ ብቐዳማይ ዝበልኩኽን ዓቢ ዓቢ ቦርሳ እዩ መፂኡ ዘሎ ከምዚታት ማለት እዩ። ቅድሚ ሕጂ ኮች ኣርእየክን ነይረ፣ ዓቢ ዓቢ ኮች ማለት እዩ። እዚ ከዓኒ እዚ ክስታይ ዝበሃል ብራንድ ቅድሚ ሕጂ ናቱ ቡትስ ኣርእየክን ነይረ። ፍራንኮ ሳርቶ ድብል ብራንድ ማለት እዩ። እዚ ከዓኒ እዚ ከዓ ከምዚ ማለት እዩ ዝለኒ ማለት እዩ። እንደገና እዚ ጸሊም ብቐዳማይ ኣርእየክን ነይረ። ዓቢ ዓቢ ከምዚ ኤክስትራ ላርጅ ቦርሳ እዩ መፂኡ። እዚ ማለት እዩ። እዚ ዓበይቲ በቃ ፋሽን እዩ መፂኡ ዘሎ ቦርሳ። ካብ መጠን ንላዕሊ ብንእሽተይ ቦርሳ ክንደይ ዓመት ጌርና ማለት እዩ። ሕጂ ግን እዚ ከምሳት ዓቢ ቦርሳ ማለት እዩ። ብፍላይ ነዘን ቆልዑ ዘለና ናብ ድኾነ ክንከይድ ከለና ገለ ማለት እዩ። እዚ ተኸፊቱ ኣሎ፣ ሻርኔራ ኣለዎ። እዚ ሕጂ መዓልታዊ ክስታይ ድገብሮ ማለት እዩ። መዓልታዊ ድገብሮ ቦርሳ እዩ ማለት እዩ። መብዛሕትኡ ግዜ ሕጂ በቃ ብዙሕ ነገር እዩ ከዓ ድሕዝ እሱ ማለት እዩ። ዓቢ ብዙሕ ዓበይቲ ቦርሳታት መብዛሕትና ኣለና። ሕጂ ፋሽን ምምፅኡ ከዓ ደስ ዝብለካ ማለት እዩ። ኤኒወይ፣ እዚ ናተይ ማለት እዩ። ኣብ ዝነባበረኒ ቦርሳታት ማለት እዩ፣ ዓቢ ቦርሳታት እሱ ፋሽን መፂኡ ኣሎ። ካልእ ከዓኒ ቁልፊ ዓቢ ከዓኒ ማለት ቁልፊ ዓቢ ኣብ ቅድሚ ሕጂ I think ኣብ ፋሽን ኣብ ገለ ድገበርኩ ኣርእየክን ነይረ መስለኒ። ቀይሕ ገይረዮ ድየ ገለ ርኢኽንኦ ኣለኽን። ከምሳት ዓቢ ቁልፊ ከዓኒ ዝኾነ ዓይነት ጌርካ እዚ ቁልፊ ምግባር ከዓ ፋሽን መፂኡ ማለት እዩ። እዚ ናይ ቁልፊ ናተይ እዚ ካብ ኣማዞን ኦርደር ዝገበርኩ ዳርጋ ዓመት ሓሊፉ ገለ ማለት እዩ። ኣነ ፋሽን ቪድዮታት ፋሽን ገለ መለ ስለ ዝፈቱ ኣቐዲመ እቲ ፋሽን ዝመፅእ ኣቐዲመ ክስታይ ገብሮ ማለት እዩ፣ ይርእየ እየ ማለት ይፈልጦ። ሕጂ መብዛሕትኡ ግዜ ንሕጂ ንኔክስት ይር ዝመፅእ ፋሽን ቀድሚኡ ስለ ዝሪኦ ኣቐዲመ ክስታይ ገብሮ ማለት እዩ። ኤኒወይ፣ ከምዚ ዓይነት ቁልፊ ማለት እዩ። እዚ ናይ ኣማዞን ቁልፊ እዩ። ዝኾነ ክዳን ጌርና፣ ዋላ ጎልፎ ጌርና፣ ዓቢ ጎልፎ፣ ዋላ ብሌዘር ጌርና ኣብዚ መዓንጣና ክስታይ ንገብሮ ዓቢ ቁልፊ ፋሽን መፂኡ ማለት እዩ። እዚ ከዓ ናይ ቀደም ዝነበረኒ ካብ እንዳ ፀለምቲ ድገዛእኹ ይመስለኒ ኣብ ሞል ገለ ቅድሚ ሕጂ ክንደይ ገይሩ ኣሎ? እዚ ሜይቢ 4 ዓመት 5 ዓመት ገይሩ ኣሎ። ከምዚ ዓይነት ቁልፊ ፋሽን መፂኡ ኣሎ ማለት እዩ። ካልእ ጫማ ከዓኒ ቀይሕ ከዓ ስቲል ቀይሕ ፋሽን እዩ ዘሎ ትረንድ ማለት እዩ። እዚ ከዓ መሓዛይ ብቐዳም ቺካጎ ከይዳ ነይራ፣ ቺካጎ ከይዳ ነይራ ከዓ ካብ ቺካጎ ኣምፅያትለይ ማለት እዩ። ቀይሕ ስለ ዝፈቱ ፋሽን ከዓ ስለ ዘሎ ስለ ስታይ ዝበለን ኣምፅያትለይ ማለት እዩ። ዓቂነ ጥራሕ ገይረ ይፈልጥን እየ ማለት እዩ። በዚ ሻርኔራ ኣለዎ። ዘኒጠሉ ገለ ይፈልጥን እየ ብሕጂ። ኣንቲ ግን ዓቂነዮ ሳይዘ እዩ። ሕጂ ኣብ ቺካጎ ብዙሕ ቡቲክ ንኣሽቱ ገለ መለ ስለ ዘሎ ኣብኡ ምስ ረኣየቶ እዚ ሒዛትለይ መፅያ ማለት እዩ። ቀይሕ ካብ መጠን ንላዕሊ ቀይሕ ከዓ ፋሽን ስለ ዘሎ በቃ እዚ ምፅያትለይ ብጣዕሚ ፅቡቅ ቡትስ ማለት እዩ። ከምቲ ዝበልኩኹም ከዓ ቡትስ ኮሌክሽነይ ከዓ በብሕብሩ ክስታይ ገብረ የለ ማለት በብሕብሩ ኩሉ ዓይነት ክስታይ ፋሽን ክውስኸሉ እየ ገለ ኢለክን ነይረ። ሶ እዚ መሓዛይ ደምፃትለይ ማለት እዩ። ካልእ ከዓኒ ናብ ቀፂልና ከዓ ናብ ክስታይ ክንከይድና ናብዚ ክዳውንቲ ማለት እዩ። እዚ ሌፐርድስ እዚ ከምዚ ዓይነት ነብሪ ማለት እዩ። ሕጂ ፋሽን ይመፅእ ዘሎ። እዚ ናተይ ናይ ቀደም ዝነበረኒ ማለት እዩ። ኣብ ገዛ ዝነበረኒ እዚ ተመላሊሱ ኩሉ ግዜ እዩ ፋሽን ድመፅእ። ነዊሕ ኣለኒ ካብዚ ንውሕ ዝበለ ኮት ማለት እዩ። እዚ ከዓኒ በቲ በቲ እዚ ከምዚ ጨጓር ዓይነት ኣብቲ ላታ ናይ ዛራ ብቐዳም ደርኣኹኹን ኮት ማለት እዩ። ከምዚ ዓይነት መፂኡ ኣሎ። ግን እቲ ምጭጓሩ ጥራሕ ዘይኮነ፣ ከምዚ ዓይነት ጨጓር ጥራሕ ዘይኮነ ፋሽን መፂኡ። እዚ ከዓ እዚ ሌፐርድ ፕሪንት ከዓ ኣዘኒ ጠብለካ ብላዕሊ ማለት እዩ። እዚ ናተይ ናይ ቀደም ዝነበረኒ ማለት እዩ። ካብ መጠን ንላዕሊ ፅቡቕ ነብሪ ነብሪ መፂኡ። ካልእ እንታይ ኣለኒ ከምኡ ኦክያለ ኣለኒ። ኦክያለ እዚኣ ኦክያለ ማለት እዩ። ሓዳሽ ከምኡ ንዕኡ ነዚ ፋሽን ክትኮነኒ ኢለ ክስታይ ዝገበርኳ ማለት እዩ። ኦርደር ዝገበርኳ ማለት እዩ። ነብሪ ካልእ ከዓ ጎና ኣለሃኒ። እዚ ናይ ነብሪ ፕሪንት ሕጂ እንድሕር ተስተውዕላ ኣለኹምክን ኩሉ ግዜ እንዳተመላለሰ እዩ ፋሽን ድመፅእ። ሕጂ እዚ ከዓ ኣለኒ ጎና ማለት እዩ። ቀዳማይ ኣለኒ ኢለክ ነይረ እምበር ኣይረኣኹኹንን ነይረ። ነዊሕ ስከርት ማለት እዩ። እዚ ብጣዕሚ ፅቡቕ በቲ በቲ ፋሽን በቲ በቲ ከዓ ነዊሕ ከዓኒ ፋሽን ስለ ዘሎ ነዊሕ ስከርት ከዓኒ እዚ ሕጂ ድኾነ ሓፂር ክራፕ ታፕ ገለ ገይረ ክገብሮ ክእል እየ ማለት እዩ። በዚ ጫማታት ደረኣኹኹን ገይረ ማለት እዩ። ኣዘኒ ጠብለካ ሕብሩ ፅቡቕ። ካብ ኣማዞን ከዓ ከምቲ ሓንቲ ሓፍተይ ካብቲ ኣነ ኣማዞን ክስታይ ደረኣኹኹን ብጣዕሚ ፈትያቶ ኦርደር ገይራቶ። ከምዚ ነብሪ ነብሪ ከዓ ኦርደር ገይረ ምስ በለትኒ ንዑ ከዓ ኦርደር ገይረዮ ማለት እዩ። ብጣዕሚ ሕሱር እቲ ደርእየክን እቲ ፕሊስ ናይ ኣማዞን ማለት እዩ። ካብ ኣማዞን ኦርደር ድገብሮ ፕሊስ ከምኡ ዓይነት ገይረ ኣለኹ ማለት እዩ። ነብሪ ነብሪ ከዓኒ እዚ ከዓ ማለት እዩ። ኣነ ፋሽን ስለ ዝፈቱ በቃ እሱ ኣለኒ ማለት እዩ። ካልእ እዚ ጎና ከዓኒ ከም ስከርት ነዊሕ ማለት እዩ። ስቲል ከምዚ ነዊሕ ጎና ከዓኒ ፋሽን ኣሎ። ከምቲ ትፈልጦ መዓት ጸሊም ጎናታት ገለ ክዳን እዩ ዘለኒ። እዚ ገይረዮ ዘሎ ክዳን ነዊሕ ጸሊም ማለት እዩ፣ ናይ H&M ገለ። እዚ ከዓኒ ኣለኒ ናይ ቅድም ዝገዛእኽዎ ማለት እዩ። ጎና ከምሳት ጎና ከዓ ፋሽን መፂኡ ኣሎ፣ ነዊሕ ጎናታት ማለት እዩ። ካልእ ከዓ ጻዕዳ ክዳን ከዓኒ ገርም እዩ። ጻዕዳ ክዳን መብዛሕትና ሕጂ ኣብ ገዛ ኣለና ማለት እዩ። ግን ጻዕዳ ክዳን ከዓ ፋሽን መፂኡ ኣሎ። ሕጂ እዚ ናተይ ኣብ ገዛ ዝነበረኒ ማለት እዩ። ነዊሕ ጻዕዳ ክዳን ፋሽን መጺኡ ኣሎ ማለት እዩ። እዚ ኸዓ ናተይ ከዓኒ ጻዕዳ ክዳን ኩሉ ኣብ ገዛ ዝነበረኒ ማለት እዩ። እንድሕር ጻዕዳ ክዳን ኣለክን ነዚ ክስታይ ዘንጣሉ ክስታይ ግበርኦ። መብዛሕትና ጻዕዳ ክዳን ኣለና ማለት እዩ። ነዊሕ ጻዕዳ ክዳን ግን ፋሽን ስለ ዝኾነ ኣብኡ ከለኹ ከርእየክን ኢለ ማለት እዩ። እዚ ቅድሚ ሕጂ ከዓኒ፣ እዚ ናይ ቅድሚ ሕጂ ርኢኽንኦ ነርክን ናይ ዛራ ጎልፎ ከዓ እዚ ከምዚ ክስታይ ዘለዎ፣ እዚ ፌኮ ገለ ዘለዎ ከዓ ስቲል ፋሽን መፂኡ። ዋላ ከምዚ ፌኮ እስር ኣቢልክን ኣብ ጨጉርኻ ክስታይ ምግባር ንሱ ከዓ ፋሽን ማለት እዩ። እዚ ኣርእየክን ነይረ ቅድሚ ሕጂ ካብ ዛራ ገዛእኹ ማለት እዩ። መብዛሕትኡ ሓድሽ ነገር የብለይን ኣብዚ፣ ግን ፋሽን ፋሽን ስለ ዝኾነ ትደለኒ እየ ዘርእየክን ዘለኹ። እቲ ጎና ሓፂር ስከርት ትገብሮ ስቲል ፋሽን እዩ ዘሎ ማለት እዩ። እሱ ከዓኒ ካብ መጠን ንላዕሊ በቃ መመሊሱ በቃ ኩሉ ሰብ ይገብሮ ማለት እዩ። እዚኣ እታ ናይ ዛራ ናተይ ደርኣኹኽን ገይረያ ነይረ ቅድሚ ሕጂ። እዚኣ ናይ ዛራ ማለት እዩ። እሳ ኣላትኒ። ካልእ ከዓ ክሪም ከለር ከዓ እዚኣ ከዓ ኣላትኒ። እዚ ስቶኪን ፋሽን ስለ ዝመፀ ስቶኪን፣ እዚ ከዓኒ ምስ ስቶኪን ጌርካ ማለት እዩ። ሓፂር ከዓኒ በቃ ዝንጥ ትብለሉ ማለት እዩ። ሕጂ ሳመር ከይኣተወ ከሎ፣ ሃሩር ከይኮነ ከሎ ምስ ስቶኪን እንዳገበርና ከዓ እዚታት በቃ ከምዚ ከምኡ ጌርና ዝንጥ ንብለሉ ማለት እዩ። በቃ ናይ ሎማዓንቲ ቪድዮ ሓፅር ዝበለት እያ መስለኒ፣ ግን እዚኣ ትመስል ናይ ፋሽን ናይ ስፕሪንግ ማለት እዩ። ኣነ ድፈተኽዎ ማለት እዩ። ብዙሕ ፋሽን ቪድዮታት እየ ዝርኢ። እዚ ግን መብዛሕትኡ ኣብ ገዛ ዝነበረኒ ማለት እዩ። እሱ ፋሽን መፂኡ ኣሎ። ኢንጆይ ጌርክንኦ ክትኮና ናይ ሎማዓንቲ ተስፋ ገብር። እስካዕ መወዳእታ እንድሕር ርኢኽንኦ ኮንክን ሳብስክራይብ እንድሕር ደይገበርክን ሳብስክራይብ ከይገበርክን ኣይትውፃ። ላይክ እንድሕር ደይገበርክን ከዓ ላይክ ግበርኦ። ብጣዕሚ እየ ዝፈትወክን። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና።